ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳም ቀንዲ ነጥብታቱ። ሚኒስትሪ ዜና፣ መንግስታት ቱርኪ፣ ቀጠርን ሱዳንን ኣንጻር ኤርትራን መስርሕ ሰላም ኤርትራን ኢትዮጵያን ዘካይድኦ ዘለዋ ሸርሕታት ዘቃልዕ መግለጺ ኣውጺኡ። ላዕለዋይ ልኡኽ ኤርትራ ኣብ ግብጺ ናይ ስራሕ ምብጻሕ ይፍጽም ኣሎ። ኣብ ንዞባ ማይ ዓይኒ ሓረስቶትን ኣልማዕቲ ጀራዲንን ናይ ምልዋጥ ተመክሮ ርክባት ኣካይዶም። መጠን ዕብየት ንግዲ ዓለም ኣብ 2019 ከንቆልቁል ከም ዝኽእል ተገሊጹ። ኣስታት 3 ቢልዮን ካብ ህዝቢ ዓለም ንብከላ ኣየር ተቓሊዑ ከም ዘሎ ተሓቢሩ። ሚኒስትሪ ዜና፣ መንግስታት ቱርኪ፣ ቀጠርን ሱዳንን ኣንጻር ኤርትራን መስርሕ ሰላም ኤርትራን ኢትዮጵያን ንዘካይድኦ ዘለዋ ሸርሕታት ዘቃልዕ መግለጺ ኣውጺኡ ኣሎ። ምሉእ ትሕዝትኡ እንሆ። ጋዜጣዊ መግለጺ። መንግስቲ ዓዳላ ወተንሚያ ናይ ቱርኪ ብምወላን ኣገልጋልነትን ቀጠር ብኣሳሳይነት መንግስቲ ሱዳን ኣብ መሬት ሱዳን ኣንጻር ኤርትራ ከካይዶ ዝጸንሐ ሸርሕታት ካብ ማንም ዝተሰወረ ኣይኮነን። ኣብ ዝሓለፈ ዓመት ብሕልፊ ኣብ ቀርኒ ኣፍሪቃ ብገፊሕ፣ ኣብ ዝምድና ኤርትራን ኢትዮጵያን ከኣ ብፍሉይ ዝማዕበለ እወታዊ ክስተት ንምዝራግ እቲ ሸርሕታት ናብ ዝበረኸ ጽፍሒ ሃሊሉ ኣሎ። ኣብዚ ሓድሽ ዓመት መንግስቲ ቱርኪ ብጉልባበ ራብጠት ዑለማ ኤሪትርያ ብኣቦ ወንበር ኣልሓራካ ኣልእስላሚያ ኣልኤሪትርያ ናይ ዝበሃል ውድብ ኣብ ቱርኪ ቤት ጽሕፈት ከፊቱ ኣሎ። ኣብ ዝሓለፈ ውሑዳት ሳምንቲ ብስም እቲ ምንቅስቓስ ኣብ ካርቱም ኣብ እተኻየደ ድግስ ኣንጻር ኤርትራን ኢትዮጵያን ዝነበረ ዕቡድ ጭደራ ሰሚዑ ዘየስደመመ ሰብ እውን የለን። ዓጀብ ሸኾርተት። ሚኒስትሪ ዜና፣ ኣስመራ፣ 3 ሚያዝያ 2019። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ 3 ሚያዝያ ኣብ ካይሮ ምስ ሚኒስተር ጉዳያት ወጻኢ ሪፓብሊክ ግብጺ ኣሰይድ ሳምሕ ሽኩሪ ተራኺቡ። ኣብቲ ርክብ ክልቲኦም ወገናት ኣብ ምድንፋዕ ክልተኣዊ ሽርክነታዊ ምትሕግጋዝ ከምኡ እውን ሓበራዊ ኣገዳስነት ኣብ ዘለዎም ንተፋሰስ ኒል፣ ቀርኒ ኣፍሪቃን ዞባ ቀይሕ ባሕርን ኣመልኪቶም ሰፊሕ ዝርርብ ኣካይዶም። ክልቲኦም ወገናት ብተወሳኺ ኣብዚ ዞባ ተኸሲቱ ንዘሎ እወታዊ ምዕባለታት ብሓፈሻ፣ ገስጋስ መስርሕ ሰላም ኤርትራን ኢትዮጵያን ድማ ብፍላይ ድሕሪ ምምጓስ ክልተኣዊ ምትሕብባርን ምውህሃድ ኣብ ዞባዊ ጉዳያትን ንምዕዛዝ ተሰማሚዖም። ኣብ ንኡስ ዞባ ማይ ዓይኒ ብክኢላታት ሕርሻ ዝተወደበ ሓረስቶትን ኣልማዕቲ ጀራዲንን ተመክሮ ዝተለዋወጥሉ ርክብ ተኻይዱ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ታዲዮስ ሚኪኤል፣ ዕላማ ናይቲ ርክብ ክኢላታት ሕርሻን ሓረስቶትን ብትምህርቲ ይኹን ብተመክሮ ዘጥረይዎ ፍልጠት ብምልውዋጥ እቶታውነት ኣብ ምኽዕባት ጻዕርታቶም ከወሃህዱ ምዃኖም ኣዘኻኺሩ። ኣብቲ ርክብ ብዛዕባ ኣጠቓቕማ ጸረ ባልዕ መድሃኒት ኣብ ኣታኽልቲ፣ ኣሕምልትን ፍረታትን፣ ብዛዕባ ምድኳዕን ምስባሕን መሬት ኣብ ሕርሻዊ እቶት፣ ፍግረ መሬት ንምክልኻል ክግበር ዘለዎ ጻዕርታት፣ ምርባሕ ደርሁን ንህብን፣ ምውሓስ ምህርቲ ጸባ፣ ከምኡውን ብዛዕባ ክንክን እንስሳ ዝምልከት መብርሂ ተዋሂቡ። ተሳተፍቲ ኣብ ዝሃብዎ ርእይቶ ድማ፣ ዝቐሰምዎ ትምህርቲ ምህርቲ ኣብ ምስሳን ኣስተዋጽኦ ስለ ዘለዎ ብግቡእ ክሰርሕሉ ምዃኖም ብምርግጋጽ፣ ከም ዝኣመሰለ መደብ ቀጻልነት ክህልዎ ተላብዮም። ብኻልእ ወገን ድማ፣ ህዝቢ ንኡስ ዞባ ማይ ዓይኒ ካብ ማይ ዓይኒ ናብ ጽርግያ ኣስመራ ዓዲ ቀይሕ ዝጽንበር 15 ኪሎ ሜተር መስመር ጽርግያ ንምጽጋን ወፈራታት የካይዱ ኣለዉ። ሰሙናዊ ልዕሊ 600 ጉልበት ሰብ እናወፈረ ኣድማዒ ስራሕ ይዕመም ከም ዘሎ ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ሰመረ ፍስሃየ ገሊጹ። ኣብ ዞባ ጋሽ ባርካ ንጥፈታት ማሕበር መምሃራን ዝሕይልን ተራ መምሃራንን ርእሰ መምሃራንን ዘማዕብል ኣኼባ ተኻይዱ። ኣብቲ ርክብ ኣብ ዝሓለፈ ዓመት ብዛዕባ ዝተኻየዱ ስርሓት ጸብጻብ ዝቐረበ ክኸውን ከሎ፣ መምሃራን ኣብ ትርፊ ግዜኦም ስፖርታውን ስነ ጥበባውን ዓቕምታቶም ዘማዕብልሉ መደባት ሰሪዖም ከም ዘካየዱ፣ ተበጋጊሱ ዘሎ ንጥፈታት ክሕይልን ክምዕብልን ድማ ኣወዳድባ ኣባላት ክሰፍሕን ምቋም ኣብያተ ወግዒ መምሃራን ብዝለዓለ ክድፍኣሉን ዘድሊ መሳለጥያ ክማልኣሉን ዝብል ለበዋ ቀሪቡ። ኣቦ ወንበር ጨንፈር ማሕበር መምሃራን ኣብ ዞባ ጋሽ ባርካ መምህር ዮሱፍ ዛንካ ኣብ ዝሃቦ መግለጺ፣ ኩሎም ኣብቲ ዞባ ዝነጥፉ መምሃራን ኣብ ትሕቲ ጽላል ማሕበር ተሓቒፎም ግቡኣቶም ከማልኡን መሰሎም ክረኽቡን ምእንቲ ኣብ ንጥፈታት እቲ ማሕበር ተሳትፎኦም ከዕዝዙ ተማሕጺኑ። መምህር ዮሱፍ ኣስዒቡ፣ ኣብ ዝሓለፈ ዓመት ውዳበ መምሃራን ኣብ ንኡሳን ዞባታት ንምስፋሕ፣ ምሕያል መደባት ምትሕግጋዝ ኣባላት ማሕበርን ምቋም ኣብያተ ወግዒ መምሃራን ኣብ ንኡሳን ዞባታትን ዘጠቓለሉ ስርሓት ከም ዝተኻየዱ ብምግላጽ፣ ብመሰረት ቅዋም ማሕበር ንደበስ ብሞት ዝተፈልዩ ኣባላት ሓገዝ ንሕክምና ወጻኢታት ከምኡውን ንመርዓ 189,000 ናቕፋ ገንዘባዊ ሓገዝ ከም ዝተገብረ ገሊጹ። ኣብ መወዳእታ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ኣብ ዝሃቦ ቃል፣ መምሃራን ብማሕበር ተጠርኒፎም ዓቕሞም ንምምዕባል ኮነ ዝንባሌታቶም ንምኹስኳስ ዓቢ ባይታ ስለ ዘለዎ፣ ነቲ ብጽቡቕ ተበጋጊሱ ዘሎ ንጥፈታት ማሕበር ንምሕያል ዘድሊ ደገፍ ክገብሩ ምዃኖም ኣረጋጊጹ። ኣብ ዞባ ጋሽ ባርካ ኣብ ማሕበር ዝተጠርነፉ 3887 መምሃራን ከም ዘለዉ ንምፍላጥ ተኻኢሉ ኣሎ። እዚ ድምጺ ሓፋሽ ኤርትራ እዩ። ኣብ 2009፣ ማለት ኣብዚ ዓመት እዚ፣ ብ3.7 ሚእታዊት ክዓቢ ትጽቢት ዝተገብረሉ መጠን ንግዲ ዓለም፣ ብሰንኪ ንግዳዊ ማሕንቖታት ናብ 2.6 ሚእታዊት ክወርድ ከም ዝኽእል ዓለማዊ ውድብ ንግዲ ገሊጹ። ኣብ መንጎ ኣሜሪካን ቻይናን ተኸሲቱ ዘሎ ንግዳዊ ዘይምቅዳው ቀንዲ ጠንቂ ምዃኑ ዝጠቐሰ እቲ ውድብ፣ ብደረጃ ዓለም ተኸሲቱ ዘሎ ጸጥታዊ ዘይምርግጋእ እውን ኣሉታዊ ሳዕቤናት ከም ዘለዎ ኣፍሊጡ። እዞም ማሕንቖታት እዚኦም እንተዘይተወጊዶም፣ መጠን ዕብየት ንግዲ ዓለም ኣብ 2020 ናብ 3 ሚእታዊት ክድይብ ከም ዝኽእል እውን ተገሚቱ ኣሎ። ዓለማዊ ውድብ ንግዲ ብሰንኪ ኣብ ዕብየት ንግዲ ዝረአ ዘሎ ክብለጠቕ፣ መጠን ዕብየት ቁጠባ ዓለም ኣብ 2019 ከምኡ እውን ኣብ 2020 ከንቆልቁል ከም ዝኽእል ኣቐዲሙ ግምታቱ ሂቡ ምንባሩ ዝዝከር እዩ። ብመሰረት ጸብጻባት እቲ ውድብ፣ መጠን ዕብየት ንግዲ ዓለም ኣብ 2018 ኣስታት 3.9 ሚእታዊት ምንባሩ ዝፍለጥ እዩ። ኣስታት 3 ቢልዮን ካብ ህዝቢ ዓለም ንብከላ ኣየር ተቓሊዑ ከም ዘሎ ጸብጻባት ውድብ ጥዕና ዓለም ሓቢሮም። ሃገራት ኤስያ ብሓፈሻ፣ ቻይናን ህንድን ድማ ብፍላይ፣ ሕልፊ ካልኦት ሃገራት በቲ ብከላ ተሃስየን ከም ዘለዋ እቶም ጸብጻባት ብተወሳኺ ይሕብሩ። ብመሰረቶም ጸብጻባት፣ ኣብ ቻይና ጥራይ ልዕሊ 850 ሚልዮን ህዝቢ፣ ኣብ ህንዲ ድማ ኣስታት 450 ሚልዮን ሰባት ንሓደጋታት ብከላ ኣየር ተቓሊዖም ከም ዘለዉ ተፈሊጡ። ውድብ ጥዕና ዓለም ኣብ ዝሓለፈ ዓመት ጥራይ ምስ ብከላ ኣየር ብዝተተሓዘ ሕማም ልዕሊ 600,000 ትሕቲ 15 ዓመት ዝዕድሚኦም ቆልዑ ከም ዝመቱ ኣፍሊጡ ኣሎ። ነቲ ተርእዮ ንምግታእ ቅልጡፍ ስጉምቲ ምስ ዘይውሰድ፣ እቲ ሰብኣዊ ክሳራ ብዕጽፊ ክውስኽ ከም ዝኽእል እቲ ውድብ ኣጠንቂቑ። ቤጂንግ፣ ኒው ደልሂን ፓሪስን ገለ ካብተን ልዑል ብከላ ኣየር ዝረኣየለን ከተማታት ዓለም ምዃነን ይግለጽ ኣሎ። ቀዳመይቲ ሚኒስተር ብሪጣንያ ቴሬዛ ሜይ፣ ብሪጣንያ ካብ ኤውሮጳዊ ሕብረት እትወጸሉ ግዜ ንኻልኣይ ግዜ ክናዋሕ ጠለብ ከተቕርብ ምዃና ኣፍሊጣ ኣላ። ንሳ ነዚ ናይ ምንዋሕ ሕቶ ከተቕርብ ዝተገደደት፣ ንመስርሕ ምውጻእ ዝምልከት ስምምዕ ብዘይምኽታሙ እዩ። ነቲ ጉዳይ ብዝምልከት ምስ ሰብ መዚ ብሪጣንያ ጽዑቕ ዘተ ተካይድ ዘላ ቀዳመይቲ ሚኒስተር ሜይ፣ ሕቶኣ ኣብዚ ወርሒ እዚ ንኤውሮጳዊ ሕብረት ከተቕርብ ምዃና ገሊጻ ኣላ። ቀዳመይቲ ሚኒስተር ሜይ ኣቐዲማ ብዘቕረበቶ ናይ ምንዋሕ ጠለብ፣ እቲ ኣብ ዝሓለፈ ወርሒ መጋቢት ተሓሲቡ ዝነበረ ናይ ምውጻእ መደብ ናብ ዝመጽእ ወርሒ ጉንበት ከም ዝተናውሐ ጸብጻባት ይሕብሩ። እዚ ሓድሽ ጠለብ ካብቲ ሕብረት ተቐባልነት ክረክብ ዘሎ ተኽእሎ ጸቢብ እዩ ተባሂሉ ኣሎ። ብሪጣንያ ካብቲ ሕብረት ቅድሚ ምውጻኣ ምስቲ ሕብረት ቁጠባዊ ስምምዓት እንተዘይከቲማ፣ ከቢድ ቁጠባዊ ጸገም ከጋጥማ ከም ዝኽእል እዮም ክኢላታት ዝሕብሩ። ዝኸበርኩም ሰማዕትና፣ ዜና ቅድሚ ፍጻሙ ኣርእስታቱ ክደግመልኩም። ሚኒስትሪ ዜና፣ መንግስታት ቱርኪ፣ ቀጠርን ሱዳንን ኣንጻር ኤርትራን መስርሕ ሰላም ኤርትራን ኢትዮጵያን ንዘካይዶ ዘለዋ ሸርሕታት ዘቃልዕ መግለጺ ኣውጺኡ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ 3 ሚያዝያ ኣብ ካይሮ ምስ ሚኒስተር ጉዳያት ወጻኢ ሪፓብሊክ ግብጺ ኣሰይድ ሳምሕ ሽኩሪ ተራኺቡ። ኣብ ንዞባ ማይ ዓይኒ ብክኢላታት ሕርሻ ዝተወደበ ሓረስቶትን ኣልማዕቲ ጀራዲንን ተመክሮ ዝተለዋወጥሉ ኣኼባ ተኻይዱ። መጠን ዕብየት ንግዲ ዓለም ኣብ 2019 ከንቆልቁል ከም ዝኽእል ተገሊጹ። ኣስታት 3 ቢልዮን ካብ ህዝቢ ዓለም ንብክላ ኣየር ተቓሊዑ ከም ዘሎ ተሓቢሩ። ዜና በዚ ይፍጸም።